በስመ አብ ወወልድ ወመንፈስ ቅዱስ አሐደ አምላክ አሜን። ሰላም ኩራት ስድራ ለእግዚአብሔር አሕዋተይ ነዚ ቻናል ተኸታተልቲ ኣነ ደሕና እየ እግዚአብሔር ይመስገን። ንስኻትኩም ደሞ ደሓን ክትኮኑ ናይ ኩሉ ግዜ ተስፋይን ትምኒተን እዩ። እሽም በኣር ኩራት ኣሕዋተይ ክሳብ ሕዚ ኣይዞኺ በርትዒ እናበልኩም ለባራታትዓኹምኒ ኣዝየ ዘመስግን። ድሕሪ ጀለለ በርትዒ ልኽቕፅል ላይክ ሸር ሰብስክራይብ እናገበርኩም መበርትታዕኹም ኣይፈለየኒ። ልመጻኢ ድማ ከስተኻኽሎ ዝግበአኒ ተሎ ኣብ ኮመንቲ ርእይቶኹም እስቀምጡለይ። እሽም በኣር ኩራት ኣሕዋተይ ሎማዓንቲ ልደታ ናይ ኣዴና ቅድስቲ ቅዱሳን ድንግል ማርያም ወላዲተ ኣምላኽ እዩ እሞ እንኳን ኣብፅሐኩም ኣብፅሐና። ከምዚ ንዓመታ ድማ ብሰላም ብጥዕና የጽንሐና ከይሸረፈ ከይቆርሙ እግዚአብሔር ኣምላኽ አሜን። እሽም በኣር ንእሽተይ ስነ ጽሑፍ ቀርበልኩም እየ። ሰናይ ጻንሒት ይኾነልና። ዮም ፍስሐ ኮነ ምእንተ ልደታ ለማርያም። ዮም ፍስሐ ኮነ ምእንተ ልደታ ለማርያም። ዮም ፍስሐ ኮነ ምእንተ ልደታ ለማርያም። አሜን አሜን። እግዚአብሔር አምላኽ ናይ ሓጎስ ናይ ደስታ ባሕቲ ይግበረልና አሜን። ልደታ ለማርያም ካብ ገነት እንትስደድ ንኣዳም ተስፍኡ ናይ ኖህ መርከብ ቀስታ ደመንኡ። መሳልል ናይ ያዕቆብ ናይ አብርሃም ገዝኡ ናይ ሙሴ ጽላት እምነት መስገዲኡ። ንሳሙኤል ንያዕቆብ ቀርኒ ቅብኡ ናይ ኤፍሬም ውዳሴ ነያሬድ ዘይምኡ። ናይ ኤፍሬም ውዳሴ ነያሬድ ዘይምኡ። ንዒ ርግበየ እመ ሊባኖስ ሰለሜን ከም ዝበሎ ንዒ ርግበየ እመ ሊባኖስ ሰለሜን ከም ዝበሎ። ያዕቆብን ሓናን ኣብ ሊባኖስ መጽኡ ብተሎ ብነቢያት ብተስፋ ዝተነገሮም ክትሕሎ ኣዴና ማርያም ክትውለድ ግዚኣ ኣኸሎ። ኣዴና ማርያም ክትውለድ ግዚኣ ኣኸሎ። መላእኽቲ ካብ ሰማይ መጽኡ እንዳበረሩ ተባት ምስ መላእኽቲ ኮይኖም እንዳዘመሩ። እመ ብርሃን ተወለደት ናይ ኣምላኽ ማሕደሩ ኣማን በኣማን ተወለደት ኣላ ዓለም ኩሉ። ኣማን በኣማን ተወለደት ኣዳ ዓለም ኩሉ። ብፍጹም ምስጋና ዕልል ዕልል በሉ ብፍጹም ምስጋና ዕልል ዕልል በሉ። ያዕቆብ ወሓና እመ ኣምላኽ ዝተቐበሉ ያዕቆብ ወሓና እመ ኣምላኽ ዝተቐበሉ። ብእምነቶም ብፍቕሮም ሳላ ዝጸንዑ ናይ መላእኽቲ ምስጋና ኣብ ሊባኖስ ሰምዑ። ናይ መላእኽቲ ምስጋና ኣብ ሊባኖስ ሰምዑ። ናይ ኣምላኽ ኣዶ ክወልዱ በቕዑ። ናይ ኣምላኽ ኣዶ ክወልዱ በቕዑ። ናይ ኣምላኽ ኣዶ ክወልዱ በቕዑ። ኣሜን ኣሜን። ዝወደቐን ዝነጠበን ብኣፈ ትጓን መላእኽቲ ይተኣረመለይ። ናይ ኣዴና ቅድስቲ ቅዱሳን ብልደታ ልደተና ከምዚ ንዓመታ ብሰላም ብጥዕና የጽንሐና። ጸሎታን በረከታን ኣማልድነታን ናይ ኣዴና ቅድስቲ ቅዱሳን ኣይፈልየና አሜን። ወስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።